ሰላም ሰላም ክቡራት ኣሕዋተይ፣ ከመይ ኣለኹም? ዮርዳኖስ ገይቶም ምበሃል፣ ሓዳሽ ዩቲዩበር እየ ኣብዛ ዮርዲ ዩቲዩብ ቻነል። ክተተባብዑኒ ላይክ፣ ሸር፣ ሳብስክራይብ፣ ኮመንት እንዳገበርኩም ተሳተፍቲ ናይዛ ሓዳሽ ዩቲዩበይ ክትኮኑ ከምኡ እውን ክተተባብዑንን ብኣኽብሮት ይዕድመኩም። ናይ ሎማዓንቲ መደበይ ከዓኒ ብዛዕባ ኣፍሌት ማርኬቲንግ እዩ ዝብል። ኣፍሌት ማርኬቲንግ ክንብል ከለና ሓደ ኣብ ናይ ኦንላይን ዓይነት ስራሕ ኮይኑ ኣብ ገዛ ኮይንና ክንሰርሖ እንኽእል ዓይነት ስራሕ እዩ። ሓደ ሞዴል ናይ ማርኬቲንግ እዩ ወይ ከዓ ናይ ፕሮሞት ናይ ምግባር ወይ ከዓ ናይ ምውዕዋዕ ዓይነት ስራሕ እዩ። እሱ ከዓኒ ከም ሳልሳይ ኣካል ኮይኑ ኣብ መንጎ ሸያጥን ዓዳግን ክሰርሕ ዝኽእል ኣካል እዩ ማለት እዩ። ንኣብነት ዝኾነ ሰብ ኣብዚ ስራሕ እዚ ጆይን ክገብር ይኽእል። ንኣብነት ናብተን ካምፓኒታት፣ ዓበይቲ ካምፓኒታት ከም በዓል ኣማዞን ኣሶሽየት፣ ክሊክ ባንክ፣ ጄቪዙ፣ ካልኦት ማርኬት ፕሌስ ዘለዋ ማለት እዩ፣ ጆይን ብምግባር ካብአን ሊንክ ናይ ንብረት ወይ ከዓኒ ሊንክ ናይ ዲጂታል ዝኾነ ንብረት ሊንክ ወሲድና ብዛዕባኡ ከዓኒ ኮንተንት ክሪኤት ጌርና ወይ ኢንፎርሜሽን ፅሒፍና ኣብ ናህና ሶሻል ሚድያ ከም በዓል ቲክቶክ፣ ፌስቡክ ግሩፕ፣ ፒንተረስት፣ ከምኡ እውን ዌብሳይት ብምኽፋት፣ ዩቲዩብ ከዓ ብምኽፋት ኮንተንት ሰሪሕና ወይ ከዓ ቪድዮ ሰሪሕና ወይ ከዓ ብፅሑፍ ኮንተንት ኣዳሊና ሊንክ ኣብ መንጎ እናቐመጥና ብምዝርጋሕ ኮሚሽን ክንረክብ ከለና እዩ ማለት እዩ። ኣብ ነፍሲ ወከፍ ዝሸጥናዮ ንብረት ከዓኒ ካብተን ካምፓኒታት 20 ፐርሰንት ድዩ 30 ፐርሰንት ወይ እውን ከምቲ ናይቲ ንብረት ዓይነት ኮሚሽን ንረክብ ንኽእል ማለት እዩ። ናብተን ካምፓኒ ወይ ከዓ ናብተን ኣፍሌት ፕሮግራም ዘለወን ካምፓኒታት ጆይን ክንገብር እንከለና ከዓኒ ክንኣቱ ከለና ዋላ ሓንቲ እንኸፍሎ ክፍሊት የለን። ኖርማል ጆይን ጌርና ናህና ኢንፎርሜሽን ሂብና ገንዘብ ብምንታይ ክንቅበሎ ከም ዘለና ፅሒፍና፣ ንኣብነት ወይ ብፔፓል ወይ ብፓዮኒየር እዮም ዝቕበሉ። እንተ ፔፓል ኣለና ኣብኡ ፔፓል ናህና ንፅሕፎ ማለት እዩ። ብድሕሪኡ ኣብታ ሊንክ ናይታ ንብረት ወይ ከዓ ናይታ ዲጂታል ንብረት ክህቡና ከለዉ ከዓኒ ናህና ዩዘር ኔም ወይ ከዓ ናህና ዝኾነ ምስጢራዊ ነገር ዘለዋ ገይሮም እዮም ዝህቡና። ምክንያቱ ፅባሕ ንግሆ እንተ ደኣ እታ ንብረት ብመንገድና ተሸይጣ ንሶም ከዓኒ ካብ መን ከም ተሸጠት ብመንገዲ መን ከም ተሸጠት ንኽፈልጥዎ ተድልዮም ኣላ ማለት እታ ዩዘር ኔም ወይ ከዓ እታ ምስጢራዊት ኮድ። ድሕሪኡ እቲ ንብረት ኣብ ዝሸጥካሉ ከዓኒ ብ20 ፐርሰንት ንኣብነት ተኾይኑ ቀፃሊ እታ ንብረት ኣብ ተሸጠትሉ ናባኻ 20 ፐርሰንት ናብቲ ናትካ ኣካውንት ፔፓል ይልእኹልካ ማለት እዩ። ናብዘን ኣፍሌት ፕሮግራም ካምፓኒታት ቅድሚ ጆይን ምግባርና ግን ክንፈልጦ ዝግባኣና ነገር ኣነስ ኣብ ምንታይ እየ ከድምዕ ዝኽእል ኢልና ክንፈልጥ ክንክእል ኣለና። ንኣብነት ብዛዕባ ሄልዝ ድዩ ናተይ ዓቕሚ ወይ ከዓኒ ብዛዕባ ቢዩቲ ኤንድ ፋሽን ድዩ ወይ ከዓኒ ብዛዕባ ካልኦት ናትና ዓቕምናስ ኣበይ መጀመርያ እነላል እሞ ብድሕሪኡ ንኣብነት ኣብ ሄልዝ ከድምዕ ይኽእል ኢለ እንድሕር ደኣ ኣሚነ ብዛዕባ ሄልዝ ዝምልከት ከም በዓል ፕሮቲን፣ ሳፕሊመንት፣ ካልኦት ካልኦትን ዘሎ ነገራት ናቱ ሊንክ እንዳወሰድኩ ኣብ ናተይ ዌብሳይት ብዛዕባኡ ኮንተንት ነቲ ሰብ ንመን የገልግል፣ እንታይ ከጠቕሞ ኣለዎ፣ ከመይ ገይሩ ክጥቀመሉ ኸኒ የዋፅኦ ዝብል ኣርእስታት ፋሕ ኣቢልካ እንዳዳለኻ ነቲ ሰብ ቫልዩ ዝኾነ ኢንፎርሜሽን ሂብካ ኣብ መንጎ ከዓኒ ናይቲ ትሸጦ ዘለኻ ክሽየጠልካ ትደልዮ ዘለኻ ንብረት ስእሊ እንዳኣተኻ ሊንክ ኣብ መንጎ እቲ ፅሑፍ እንዳገበርካ ኣብ ናትካ ዌብሳይት ፖስት ክትብል ትኽእል። ዝኾነ ሰብ ብድሕሪኡ ኣብ ጉግል ኣትዩ ሰርች ኣብ ዝብለሉ ቤስት ሳፕሊመንት ኢሉ ዝኾነ ሰርች እንተ ደኣ ገይሩ ኣብቲ ጉግል ናትካ ዌብሳይት እንተ ደኣ ኣብቲ ቶፕ ላዕሊ እንተ ደኣ መፅያ መንገድኻ ክሊክ ገይሩ ኣንቢቡ መንገድኻ ገይሩ ከዓ እንተ ደኣ ገዚኡ ናትካ ኮሚሽን ትቕበል ማለት እዩ። ኒሽ ወይ ከዓኒ ኢንዳስትሪ ኣብኣ ፀቒጥና ንዳሎ ማለት እዩ። ሕጂ ኣብቲ ኒሽ ወይ ከዓ ኢንዳስትሪ ክትመርፅ ኣለካ ግድን ዝበልኩኹም እቲ ምኽንያት እንታይ እዩ? ምኽንያቱ ፅባሕ ንግሆ ነቲ ንብረት ክተወዓውዖ እንከለኻ እስኻ ኣፍልጦ ክህልወካ ክኽእል ኣለዎ ብዛዕባ እቲ ንብረት። ንስኻ ደይትፈልጦ ነገር ግን ፅቡቕ ኢልካ እንተ ደኣ ፖስት ኢልካ ፅባሕ ንግሆ ነቲ ካስተመር ናትካ እንተ ደኣ ዘየርቢሕዎ ኣብ ልዕሌኻ እምነት ኣየሕድርን እዩ፣ ካልኣይ ግዜ ኸዓ ኣይክምለሰካን እዩ ማለት እዩ። ስለዚ ኣብቲ ስራሕካ እሙን መታን ንኽትከውን ኣብቲ ንስኻ ተድምዓሉ ክኸውን ክኽእል ኣለዎ። ሓንሳእ ቫልዩ ዝኾነ ኢንፎርሜሽን፣ ቫልዩ ዝኾነ ኮንተንት ክሪኤት ጌርካ እንተ ደኣ ነቲ ሰብ ሂብካዮ ግን ብመንገድኻ ኸዓ ፅቡቕ እንተ ደኣ ተገልጊሉ ብቐፃሊ ናብቲ ናትካ ፕላትፎርምስ እንዳመፀ ካስተመር ክኸውን እዩ ማለት እዩ። ኣበይ ኣበይ ከኒ ፖስት ብምባል ከኒ ክንሰርሕ ንኽእል ወይ ከኒ ብብዝሒ ካስተመር ክንረክብ ንኽእል? ካስተመርስ ክንረክብ ንኽእል ወይ ከዓኒ ባየርስ ክንገዝእ ክንረክብ እንኽእል እንተ ደኣ ኢልና ከዓኒ ሓንቲ ዩቲዩብ ብምኽፋት፣ ዌብሳይት ብምኽፋት፣ ከምኡ እውን ቲክቶክ፣ ኢንስታግራም፣ ፒንተረስት፣ ከምኡ እውን ከዓ ኣብ ኮራ ዝኣምሰሉ ፕላትፎርም ጆይን ምግባር ከድልየና እዩ፣ ከዓ ምኽፋት ኣካውንት ከድልየና እዩ ማለት እዩ። ንኣብነት ኣብዚ መረፅናዮ ኣብቲ ክነድምዓሉ ንኽእል ቲክቶክ ተዳይልና ቲክቶክ ብምኽፋት ማለት እዩ። ካልእ ኣገባብ ከዓ ዩቲዩብ ብምጥቃም ማለት እዩ። ኣብ ዩቲዩብ ብዛዕባ እታ ንብረት ቫልዩ ዘለዎ ኢንፎርሜሽን ቪድዮ ተቐርብ እሞኒ ብድሕሪኡ ኣብቲ ሊንክ ናይቲ ዲስክሪፕሽን ሊንክ ከዓኒ ሊንክ ናይታ ንብረት ወይ ከዓ ናይታ ዲጂታል ንብረት ዘምፃናያ ካብቶም ኣፍሌት ፕሮግራም ዘለዎም ካምፓኒታት ኣብኣ ንፅሕፋ ማለት እዩ። ድሕሪኡ ነቲ ሰብ በታ እስኻ ዘቕረብካዮ ኢንፎርሜሽን ዓጊቡ እንተ ደኣ ኮይኑ ነታ ሊንክ ጠዊቑ ይገዝእ እሞ እስኻ ከዓኒ ብኡ መሰረት ኮሚሽን ትረክብ ማለት እዩ። ብመሰረት ስምምዕኻ 20% ክኸውን ይኽእል፣ 30% ከምኡ እውን ልዕሊኡ ማለት እዩ። ካልእ ከዓኒ ሰልዲ ክንቅበል ከለና ከምቲ ዓይነት ይድበልኩኹም ኣብተን ኣፍሌት ፕሮግራም ዘለዎም ካምፓኒ ጆይን ክትገብር ከለኻ ወይ ብፔፓል ወይ ብፒዮኔርን ብብዝሒ ዝቕበላ ማለት እዩ። ስለዚ ኣቐዲምና ፔፓል ወይ ከዓ ፒዮኔር ባዕልና ክንከፍት ክንክእል ኣለና ብኦንላይን ማለት እዩ። ብዙሕ ወፃኢታትስ እውን የብሉን። ባዕልኻ ኖርማል ብኦንላይን ክትከፍቶ እትኽእል ዓይነት ናይ ገንዘብ ትራንስፈር እትገብረሉ እዩ ወይ ከዓ ትቕበለሉ ወይ ከዓ ሰንድ ትገብረሉ ማለት እዩ። እንታይ ኢልና ኣለና ስጋ ሕጂ? ብዩቲዩብ ብዌብሳይት ኢልና ኣለና። ካልእ ከዓኒ ብፌስቡክ ግሩፕ እውን ክንገብር ንኽእል ማለት እዩ። ብዛዕባ ናይ ሄልዝ ንኣብነት ተራ መሪፅና ነርና፣ ኣብቶም ናይ ሄልዝ ዝኾኑ ግሩፕ ናይ ፌስቡክ ግሩፕስ ጆይን ብምግባር ኣብኡ ቫልዩ ዝኾነ ኢንፎርሜሽን ብምሃብ መጀመርያ ንዝተወሰነ ግዜያት ቫልዩ ኢንፎርሜሽን እንዳሃብና ኣባላቶም ኮይንና ንፀንሕ እሞ ኣብ መንጎ ሽዑ እታ ናህና ሊንክ እንዳቐመጥና ኣባላቶም ክንከውን ንኽእል። ብመሰረት ከዓኒ ሞር ባየርስ ንረክብ ማለት እዩ። ካልእ ከዓኒ ኣብ ቲክቶክ ኣብኡ ንእሽተይ ቪድዮ ብዛዕባ እታ ንብረት እንዳቕረብካ ሊንክ ኣብ ናትካ ባዮ ብምቕማጥ ብኡ መሰረት እውን ብዙሓት ዓደግቲ ንክትረክብ እውን ዕድላት ኣለካ ማለት። ከምኡ እውን ኣብ ኢንስታግራም፣ ኣብ ኮራ፣ ሕጂ ንኣብነት ኣብ ኮራ እንታይ እዩ ናይ ሕቶ ብብዝሒ ዝሕተተሉ ዓይነት ፕላትፎርም እዩ። ነቲ ዝተሓተተ ሕቶ ንኣብነት ኣጋጣሚ ብዛዕባ ሄልዝ ዝምልከት፣ ብዛዕባ ሰፕሊመንት ዝምልከት ሕቶ እንተ ደኣ ረኺብካ ብዛዕባኡ ቫልዩ ዝኾነ ኢንፎርሜሽን ሂብካ እታ ሊንክ ብምቕማጥ ማለት እዩ። ካልእ ከዓኒ በዓል ፒንተረስት እውን ከምኡ ማለት እዩ። ከምኡ እንዳገበርና እቲ ናህና ሊንክ ብምዝርጋሕ ኮሚሽን ምቕባል እዩ እቲ ዋና ስራሕ ማለት እዩ። ስለዚ እስኻ እትገብሮ ወፃኢታት የብልካን፣ ኣብ ገዛ ኮይንካ ከዓ ክትሰርሖ እትኽእል ዓይነት ስራሕ እዩ። ኣብዚ ግዜ እዚ ከዓ ሓደ ካብቲ ብብዝሒ ናይ ኦንላይን ስራሕ ካብቶም ቀዳሞት ዓይነት ናይ ኦንላይን ስራሕ እዩ። ስለዚ ናይ ሎማዓንቲ መደብ እዚኣ እያ ነይራ። ዓጊብኩም ክትኮኑ ተስፋ ገብር። ላይክ፣ ሼር፣ ኮመንት፣ ሳብስክራይብ ብምግባር ከዓኒ ክተተባብዑኒ ብኣኽብሮት ይሓተኩም። ብዝያዳ ከዓኒ ርእይቶ ወይ ከዓ ሕቶ እንተ ደኣ ሃልይኩም ኣብ ኮመንት ጸሓፉለይ። ንሎማዓንቲ ኣብዚኣ ወዲአ ኣለኹ። ኣብ ካልእ መደብ የራኽበና። ሰሰናዩ።